ደመኛ ጸላቲ ህዝብ ትግራይ ንምድምሳስ በርከዝ በሉ መናእሰይ ትግራይ ናብ ሰራዊት ትግራይ ንምጽምባር ናብ ታዕሊም ይኸቶኣለዉ ህዝቢ ትግራይ ክሳዱ ኣቕኒዑ ክኸይድን ካብ ደመኛ ጸላቱ መልዩ ክናገፍን ብምሉእ ድሌትም ወነን ናብ ታዕሊም ይኸቱ ከም ዘለዉ ንምግዳል ዝወሰኑ መናእሰይ ከተማ መቐለ ሓቢሮም ያው ንትግራይ ለይተወለለ ህይወት ይኮነ ካሊእ ይወሃብ እዩ ትግራይ ለኣና ሕና ንትግራይ እንተኮይንና ኢና ትግራይ ለኣና ክትኾን ንግባእ ኩለና ና ትግራይ ብሓባር ኩለና ንድወፂና ጸላእትና ናብ ምጥፋእ ክእለትና ዝዓበየ እዩ እዞም ጸላእትና ንህዝቢ ትግራይ ንምድምሳስ ኢሎም ስለዝተላሉ ንሕና እዞም ቀዳሞት ኣሕዋትና ንምስዓብ ስዒና ንኦም ክነጥፍ እምበይ ኣንሕና ኣይንጠፍኢ ብንብል ሓሳቢ ኣነ ወሲነ ዝተላዓል ክሎ ሻክ ዚ ምስና ሓብከት ብጣዕሚ ይሕዝነኒ ኣነ እዞም ጎረኛታት እዚኣቶም እኳ ንዴላት ጎረሩ ሕዚ እውን ኣነ ወፂ ኣለኹ ጸላእ ንምድምሳስ ይኸድ ኣለኹ ብስነ ልቦና በቃ ልመፀ ኩሉ ነገር ልምግፋጥ ዝግጁ እየ እሱ ነገር ኣቢልና ድሞ ጸላእ ከም ንድምስስ ድሞ ሙሉእ ልሙሉእ ተስፋ ኣለኒ ኣብ ገዛ ኮይና ዜና ዓወት እዞም ኣሕወት ነዝሰርሑልና ዜና ዓወት ናዮም ኣድኒቕና ዘይኮና ንነብር ነለና ንሕና ለ ድድሕሪኦም ስዕዩና ክንብል ንጸላእ ኢና ክንድምስስ ኣብ ገዛ ኮፍ ኢልና ኣይንሕረድ እዩ እቶም መናእሰይ ኩሉ መንእሰይ ትግራይ ናብ ታዕሊም ክኸትትን ህላዊ ህዝብን ባዕሉን ጸላኢ ብምድምሳስ ከረጋግጽ ከም ዝግባእ ድማ መልእኽቶም ኣመሓላሊፎም ኣነ ትግራይ እንታይ ገይረላ መጀመርያ ሕቶ እዩ ትግራዋይ ኩሉ ብእንቲ ባዕሉ ኢሉ ምእንቲ ነፃነቱ ኢሉ እዩ ክወፅእ ዝኽእል ስነልቡኑ ሕዚ ርኢናዮ ኢና እቲዝሓለፈ ግዜ እንታይ ምዃኑ ርኢናዮ ኢና ዳግም ልከይመፅለ ክንገብሮ ንኽእል ሕና መንእሰይ ና መንእሰይ ዘለና ሰባት እዩ ምእንቲ ዓድና ምእንቲ ሓፍትና ምእንቲ ኣዴና ምንቲ ክር ዓድና እዞም ፈሻውያን ለእና ንኸየጥፍእና ንከጥፍእና ዓሊሞም ስለ ዘለዉ ኣንሕና ለ ኣይንጠፊ ብልል እንትን ስለ ዘለና ካሳሓ የደል ምንቲ ህዝበይ ምቲ ህወተይ ኣብዚ ከፊለ ክሕረድ የብለይ ክወፅኒኒ ኣማየለለው ዝተረፉ እውን ከምዚ ክወፅ እኒእዎም ያው መፅኡ ከምዘይምክሮ ስለ ዝፈልጥ ማንኛ መንእሰይ ላብ ተዕሊም ክታት ይብል እቶም መናእሰይ ሕሉፍ ተመክሮ ቃልሲ ህዝብ ትግራይ ተሓንጊጦም ጸላእቶም ንምድምሳስ ብምሉእ ወነን ሕራነን ናብ ታዕሊም ከም ዝኸቱ ድማ ሓቢሮም ያው ህዝቢ ትግራይ ኮ ካብ ቀደሙ ተስዒሮ ይፈልጡ ተንበርኪኸ ይፍለጥ ኢሉ ዝሕቶ ስለለይብሉ ትግራይ ኣም ልስዕርስ ማንም ይኹን 8 ወርሒ በረኻ ኮይኖም መያታትና ምንም ልብላዕሊ ዝተለይሓዙ ስዒሮም ወፂኦም ስይኾነ ሕዚ ኣብ ጎንኻ ደጀላሃልዮ ኣደኻ ድድሕረ ካላኸደትስ ምንም እንትን የብሉ ትግራይ ትስዕርያ ዝረዝሮስ ዝለጠራጥር ነገርስ ይኹን ንሕና ደቂ ክንሃለና ትግራይ ትድፈርን ትግራይ ትስዕር ጸላእትና ካልኣይ ዳግማይ ከምዘይመፁ ሙሉእ ተስፋ ኣለኒ ትግራይ ትስዕር ኣብ ልዕሊ ህዝቢ ትግራይ ዝፍፀም ዘሎ ዘይዛሪ ጀኖሳይድ ንሓንሳብን ንሓዋርን ንምዕጋት ብፍላይ መናእሰይ ትግራይ ዋዕል ሕዳር ከይበልና ናብ ሜዳ እንትንወፍር እዩ እሞ ኩልና ንውፈር ኢሎም እቶም ንምግዳል ዝወሰኑ መናእሰይ ትግራይ መሊና ክንቀብሮም ኢና